መርሓባ የሕዋተይ፣ ኣብዚኣ ሓዳሽ ቻነል ኣጆና ናይ ኩላትና። ኣብ ዘለኹሞ ሰላም ክትህልዉ ተስፋ ይገብር። ከምቲ ኣብቲ ኣርእስቲ ዝረኣኹሞ፣ ካበይ፣ ካብ መን፣ ንመን፣ ንምንታይ እዩ እዚ ገንዘብ ዝብል ሕቶ እዩ። እዚ ኸዓ እንታይ ማለት እዩ? እቲ መንግስቲ ብጠቕላላ ብሕልፊ ብብዝሒ እንድሕር ኮይኑ እቲ ገንዘብ ይግደሰሉ እዩ። እዚ ሕቶታት ዝበልክዎ፣ እዚአን ኩለን ሕቶታት ኣገደስቲ እየን። ትሰርሕ እንተ ኮይንካ ድዩ፣ ትሕቲ መንግስቲ ትነብር እንተ ኮይንካ ድዩ፣ ብብዝሒ እንድሕር ኮይኑ ብሕልፊ ናብ ናትካ ባንክ እንተመፅእ ድዩ፣ ወይ ካሽ ክትከፍል እንድሕር ደሊኻ፣ ወይ ናብ ናትካ ባንክ ትእትዎ እንድሕር ደሊኻ ባዕልኻ፣ ወይ ካብ ካልእ ሰብ እንድሕር ተቐቢልካ፣ እዚአን ሕቶታት ኩሉ ግዜ ብጣዕሚ ኣገደስቲ እየን። ገሊኡ ሰብ ጌጋ ርድኢት ኣለዎ። እዚ ገንዘበይ እዩ፣ እንታይ እትዎም፣ ናይ ናፅነት ይሃልዎ እምበር ኣብ ገሊኡ ዓድታት ሙሉእ ናፅነት ኣይኮነን። ብርከ እቲ መንግስቲ እቲ ምንቅስቃስ ናይቲ ገንዘብ ክከታተሎ እዩ ዝደሊ። ንምንታይ እቲ ገንዘብ፣ ካብ መን እዩ እቲ ገንዘብ፣ በየን ቢዝነስ ወይ በየን ትካል ዝኣተወ እዩ እዚ ገንዘብ። ስለዚ ስኒ ኩሉ ግዜ ኣገዳሲ እዩ። ንኣብነት እንድሕር ሕጂ ከባቢ 2000 ትእቱ ኮይንካ ወርሒ፣ 30,000 ግን እንድሕር ብሓንሳብ እቲኻዮ ካብ ሎሚ ንፅባሕ ናብ ናትካ ኣካውንት፣ ናይ ግድን እዮም ክሓቱኻ፣ ካበይ ኢኻ ኣምፂኻዮ? ያ፣ ንምንታይ እዩ ወይ ካበይ ኢኻ ኣምፂኻዮ ቀንዲ እንድሕር ንስኻ ወይ ድማ ናብ ኣካውንት ናትካ እንድሕር መፂካ ከማን ክከታተሉኻ ስኒ ናይ ግድን እዩ። ሓንሳ ሓንሳ ከማን ኣይነግሩኻን እዮም ከም ዝከታተሉኻ ዘለዉ። ስለዚ እዚ ኣገዳሲ እዩ። ድሕሪ ክንደይ ክሓቱኻ ይኽእሉ እዮም ወይ ኣካይዳኻ ቅድም ክከታተሉ ይደልዩ ይኾኑ። ስለዚ ስኒ ብዛዕባ እዚ ኢና ክንዛረብ። እቲ ቅያር ኣብቲ ሕጊ ዘሎ፣ እዚ ከምዚ እቲ ምክትታል ንባዕሉ ከዓነ እንዳፀበበ እንድዩ ዝመፅእ ዘሎ ወይ እንዳበርትዕዎ ስለ ዝመፅእ ዘሎ፣ ብኸምኡ እዚኣ ቪድዮ እዚኣ ሰሪሐ ማለት እዩ። ኣይፈለጥኩን ምባል ኣብ ከምዚ ጉዳያት ከዓኒ ካብ ዝኾነ ሕጋዊ ክሲ ኣየድሕነካን እዩ። ኣይፈለጥኩን ዝበሃል ስለ ዘየለ፣ እሱ እቲ ሕጊ ንባዕሉ ከምኡ እዩ ዝብል፣ ኣይፈለጥኩን ኣይሰርሕን እዩ። ስለዚ ብኸምኡ እየ እዚኣ ቪድዮ ሰሪሐያ፣ ክትጠቕመኩም ክትከውን ተስፋ ይገብር። ሕቶታት እንድሕር ኣለኩም ከዓ ኣብ ታሕቲ ትፅሕፉለይ፣ ዝኾነ ኮመንት ወይ ተመክሮ በዚ ኣርእስቲ እዚ እንተ ኣለኩም ከዓ ደስ ይብለኒ ብታሕቲ እንድሕር ፅሒፍኩምለይ። ሓደ ካብቲ ቅያር ኣብቲ ሕጊ ከዓኒ እንታይ እዩ? ንኣብነት 500 ሽሩፍ ዘይኮነስ ብጥቕልሉ ነይሩ ቅድሚ ክሳብ 2019፣ ካብ 2019 ንኔው ከዓኒ ከም ናብ ባንክ ክሳብ ሎሚ ክትመልሶ ትኽእል ኢኻ፣ 500 እንድሕር ኣለካ። ኣብ ሓድሽ ከም ዘይስራሕ ግን መዲቦም ማለት እዩ። እዚ ከዓ ስለምንታይ እዩ? 500 ብጥቕልሉ ክተቐምጥ ይቐልል ካብ በብ100 ወይ በብ200 ወይ በብ50። እዚ ስለዚ እቲኦም ብፀሊም ገንዘብ ዝእትዉ ወይ ብዝኾነ ፎርጅድ ቢዝነስ ወይ ብዝኾነ ቢዝነስ ዘይፍቀድ፣ ፍሉጥ ዘይኮነ፣ ምዝጉብ ዘይኮነ ዝእትውዎ ኣብ ምቕማጥ እቲ ገንዘብ ኣብ ገዝኦም ድዩ ወይ ኣብ ካልእ ድዩ ክኸብድ መታን እዮም፣ ያ፣ ኣብ ዘይሰርሕዎ ዘለዉ ክሳብ ሎሚ ማለት እዩ። ድሕሪ ሕጂ፣ እዚ ከዓኒ እሱ ጥራይ ዘይኮነ፣ እቲኣ 500 ብዙሕ ግዜ ፎርጅድ ነይራ እያ፣ ፌክ ነይራ እያ እዮም ኢሎም እዮም ዘመኽንዩ። ግን ኩሉ ኩሉ እንድሕር ሓሲብካዮ ከባቢ 2 ካብ 100 ካብቲአን ኩለን 500 ኣብቲ ማርኬት ዝነበራ እየን ፌክ ዘለዋ። ክሳብ ሎሚ ከማን ኣለዎ ያ፣ ኣብ ምንቅስቃስ ማለት እዩ። ግን ብጠቕላላ እቲ ሕጊ ምቕያሩ ስኒ እሱ ንባዕሉስ ናበይ ከም ዝኸይድ ዘሎ እዩ ዘርእየካ። ብኸመይ እየ እዚኣ ኢለያ ዘለኹ ድማ ካብ 2017 ከዓኒ ብሽሩፍ ገንዘብ ክትከፍል ከለኻ ዝኾነ ይኹን ክትገዝኦ ትደሊ፣ ንኣብነት ማኪና ድዩ ወይ ወርቂ ድዩ ወይ ዝኾነ ብሩር ድዩ፣ ዝኾነ ነገር ክትገዝእ እንድሕር ደሊኻ፣ ክሳብ 10,000 ጥራይ ኢኻ ክትከፍል ትኽእል፣ ኬሽ ማለት እዩ፣ ብሽሩፍ። ልዕሊ 10,000 እንድሕር ኮይኑ ግን ኩሉ ግዜ እቲ ኣገዳሲ ናትካ ታሴራ ወይ መንነት ክተርኢ ኣለካ። ብዘይ መንነት ምፍላጥካ፣ ብዘይ ኣይደንቲቲ ናትካ ግን እቲ ልዕሊ 10,000 ብሽሩፍ ማኪና ክትገዝእ ኣይትኽእልን ኢኻ። ንኣብነት ቀደም እዚ ኣሸጋሪ ነበረን፣ 50,000 ከማን ትኹን፣ ያ፣ ኣብ ሻንጣኻ ሒዝካ 50,000 ክተቐብሎም ትኽእል ነርካ። ሕጂ ግን ካብ 2017 እዚ ሕጊ ተቐይሩ፣ 10,000 ክብል ከለኹ ግን ኣብ ጀርመን እዩ። ኣብ ኩሉ ዓድታት ከምቲ ሕጂ ዝረኣኽዎ ነንበይኑ ሕጊ እንድዩ ዘሎ። እዚ ቀንዲ ናይ ጀርመን እዩ። ኣብዚ ከዓ ምጥንቃቕ የድልየና እዩ። እዚ ከዓኒ ኣብዚ ቀረባ ግዜ እዩ፣ 2017 እዮም ቀይሮሞ። ከምኡ ከዓ ኣብቲ ካልእ ዓድታት ከዓኒ ንናቶም ሕጊ ኣለዎም ማለት እዩ። በብሓደ ድሓር ክነግረኩም ክፍትን እየ፣ እቲአን ኣገደስቲ ዓዲ ማለት እየን። እዚ ከዓ ስለምንታይ እዮም ግን ዝገብርዎ ዘለዉ? እቲ ቀንዲ ንዕኦም ኣገዳሲ እንታይ እዩ? እቲ ሰብ፣ እቲ ገንዘብ ያ፣ ፍሉጥ ስራሕ፣ ብዝኾነ ክራይም፣ ገበን ከም ዘይእትውዎ መታን ከረጋገፁ እዮም እዚ ኩሉ፣ ያ፣ ኮንትሮል ዝገብሩ ዘለዉ፣ ምቁፅፃር ክትብሎ ትኽእል ኢኻ። ስለዚ ሰብ ሕጂ ንኣብነት ብዝኾነ ገበን እንድሕር 50,000 ረኺቡ፣ ሓዳሽ ማኪና ገዚኡ ስኒ እንድሕር ኬሽ ክኸፍሎ ክኢሉ፣ እቲኣ ማኪና ብኢዱ ኣላ፣ ግን ክፍለጥ ኣይክእልን እዩ። ቀዳማይ ነገር ክንዲ እዚኣ ማኪና ከም ዝገዝአ ምዝጉብ ኣይኮነን ማለት እዩ ብሓፂሩ። ስለዚ፣ ዝሓቶ ሰብ የለን። ስለዚ ኩሉ ክምዝገብ እዮም ዝደልይዎ በቲ ሓድሽ ሕጊ ማለት እዩ፣ ልዕሊ 10,000 ዝኾነ ማለት እዩ። ኣብ በዓል ዓዲ ጥልያን ወይ ስፔን ወይ ግሪስ፣ ነዊሕ ገይሩ ካብ ከምዚ ሕጊ ዝህሉ፣ ጎደሎ እዩ ከማን እቲ ገንዘብ ዝፍቀደልካ 10,000 ከማን ኣይበፅሕን እዩ። ኣብ ቲኤን እዚ ከዓ ዘይዝቕበልኦ ዓድታት፣ ቲኤን ንኣሽቱ ዓድታት በዓል ስሎቬንያ፣ ሊትዌንያ፣ ላትቪያ፣ ኢስላንድ፣ እዚአን ዓድታት ከዓኒ ክስታይ ከም ድላይካ እዩ ማለት እዩ። ብ50,000 ክትገዝእ ትኽእል ኢኻ ወይ ጎደሎ ኣይ ክስታይ ብሕጊ ስኒ፣ ከምኡ ዝብል ሕጊ የለን። ሊሚት ናይ ገንዘብ ኣብ ክትከፍለሉ ትኽእል የብሎምን ማለት እዩ። እዚአን ዓድታት ዝበልኩን ከዓኒ ንኣሽቱ እየን። ካብ ኩሉ ከዓኒ እቲ ናተን ኢኮኖሚ ብጣዕሚ ድኹም እዩ። ካብ ኩላትን ከማን ኢስላንድ ሓይሽ ትኸውን። እቲ ቀንዲ ከዓኒ፣ እዚአን ከምኡ ምግባረን ከዓኒ ገንዘብ ብብዝሒ እንድሕር ናብቲ ዓዲ ኣትዩስን ነቲ ኢኮኖሚ ከማን ክሕግዞ ስለ ዝኽእል ሊሚት ክገብራሉ ኣይደልያን እየን። እሱ እቲ ቀንዲ ምኽንያት ማለት እዩ። ግን፣ እዚኦም ዩሮፒያን ዩኒየን ብጠቕላላ እንታይ እዮም ዝብሉ ዘለዉ? ብሕጂ ሓድሽ ሕጊ ክወፅእ፣ ክሳብ ማክሲሙም 5,000 ክኸውን ኣብ ሙሉእ ኤውሮጳ፣ ኣብ ኩሉ ዓዲ መታን እቲ ሓደ ሕጊ ክኸውን። ብርከ ነቲ ሰብ ከማን ክርድኦ ኣብ ዝኾነ ዓዲ በብዓይነቱ ሕጊ ምህላውስ ቁሩብ ኣሰካፊ እዩ። ክትፈልጦ ከቢድ እዩ። ስለዚ እቲ ሰብ ብዘይምፍላጥ ከማን ኣብ ጠንቂ ክኣቱ ስለ ዝኽእል፣ እቲ ፍልልይ ከዓኒ ብጣዕሚ ዓቢ ስለ ዝኾነ ሓደ ሕጊ ክምስርቱ እዮም ዝፍትኑ ዘለዉ። ግን ገና ኣብ ዘረባ እዩ ዘሎ፣ ዝተወድአ ነገር የለን። ብጠቕላላ ግን ክንብል ንኽእል፣ ኣነ ናይ ጀርመን እንደ ዝያዳ ክዛረብ ዝኽእል፣ 75 ካብ ሚእቲ፣ ካብ ጀርመናውያን ብጠቕላላ ኣይድግፍዎን እዮም። እዚ ናጽነት ዘይምህላው፣ ገንዘብ ክንደይ ከም ዘለካ ወይ ብክንደይ ከም ትኸፍል፣ ቀደም ካልእ ልምዲ ስለ ዝነበረ ብጀርመን፣ ብጣዕሚ፣ ያ፣ ተቐባልነት ስኒ የብሉን ኣብዚ ሕብረተሰብ ማለት እዩ። ግን ሕጊ ስለ ዝኾነ ናይ ግድን ኩላትና ክንቅበሎ ኣለና፣ ፈቲና ጸሊእና። እሱ ከዓ ነቲ ሕጊ ከዓ ንምኽንያት ስለ ዘለዎ፣ እቲ መንግስቲ ዝበሎ ክትምቕባል እዩ ማለት እዩ። ከም እዚ ስታዲስ፣ 75 ካብ ሚእቲ ዝበልክዎ ከዓኒ፣ ፍሉጣት ኢንስቲትዩሽን ዝገበርዎ እዩ። GfK ስታዲስ ይበሃል። Growth from Knowledge ይበሃሉ ማለት እዩ። በብዓይነቱ መጽናዕቲ እንዲዮም ዝገብሩ ናይ ዝኾነ ማርኬት። ሕጂ፣ ናቶም ከዓኒ፣ ያ፣ ዝእመን ጉዳዩ። ብጠቕላላ ጀርመን ኣይፈትውን እዮም ብካርታ ክኸፍሉ። ኣብ በዓል ስዊድን ገለ ይሓይሽ፣ እሳቶም፣ ወይ ብኬሽ ክኸፍሉ እዮም ዝፈትዉ። ብጠቕላላ ክትብሎ ትኽእል ኢኻ። እዚ ከዓ ነቲ ምኽንያት እንታይ ናይቲ ነፍሲ ወከፍ ሰብ ያ ኮንትሮል ክግበር ስለ ዘይደሊ፣ ናጽነት ናትና ስኒ፣ ክስታይ፣ ያ ሊሚት ትገብርሉ ኣለኹም፣ ስለ ርድኢት ከምኡ ስለ ዘለዎም ማለት እዩ። ከምኡ ከዓኒ ንኣብነት 10,000 ጥራይ ዝፍቀደልካ ከዓኒ ናብ ካልእ ዓዲ ክትገይሽ ከለኻ እዩ። ንኣብነት ናብ ስዊስ እንድሕር ትኸይድ ኮንካ ወፃኢ ካብ ኤውሮጳ ስለ ዝኾነ፣ EU ስለ ዝኾነ፣ ዩሮፒያን ዩኒየን፣ ካብ ጀርመን ናብ ስዊስ ክትከይድ ከለኻ ቅድሚ ናብ ስዊስ ልዕሊ 10,000 ምሓዝካ ክተመዝግቦ ኣለካ ማለት እዩ። ኣብቲ ዶብ ናይ ሶል ይበሃል፣ ኣብኡ ክተመዝግቦ ኣለካ። ብኢንተርነት ከማን ፎርሙላ ኣሎ ዝምላእ፣ ክተመዝግቦ ኣለካ። ናብ ስዊስ እንድሕር ትኸይድ ኮንካ ወይ ናብ ዝኾነ ካልእ ዓዲ ወፃኢ ካብ ኤውሮጳ ዝኾነ፣ ወፃኢ ካብ ዩሮፒያን ኮሚኒቲ ዝኾነ፣ ዩኒቲ ዝኾነ፣ ስለዚ እዚ ከዓኒ ብጣዕሚ ኣገዳሲ እዩ። እዚ ከዓ ሰለስተ ኣርባዕተ ሰባት እንድሕር ትገይሽ ኮንካ ከዓ ነፍሲ ወከፍ 10,000 እዩ ዝፍቀደሉ። እተን 10,000፣ 20,000 እንድሕር ኣብ ሓደ ሰብ ተረኺበን ግን ንኣብነት ኣብ ኤርፖርት ድዩ ወይ ኣብቲ ዶብ፣ ኣብ ሓደ ናይ ሓደ ሻንጣ ናይ ሓደ ሰብ ጥራይ 20,000 እንድሕር ተረኺቡ፣ ናይ ክልቴና እዩ ክትብል ኣይፍቀደልካን እዩ። ኣብ ነናትካ ሻንጣ ክርከብ ኣለዎ። እዚ ከማን ኣገዳሲ ይብሎ እየ። ክንድኡ ገንዘብ እንድሕር ያ ገዛ ክትሰርሕ ኣብ ካልእ ዓዲ ድዩ ወይ ንዝኾነ ክተዋፍሮ ብኢድካ ክትማልኦ እንድሕር ደሊኻ ስኒ ኣብ ከምዚ ምጥንቃቕ የድሊ እዩ። ንነብሲ ወከፍ ሓደ 10,000 ጥራይ ዝፍቀደሉ ካብ ኤውሮጳ ክትወፅእ ከለኻ ወይ ናብ ኤውሮጳ ክትኣቱ ከለኻ ከማን ክተመዝግቦ ኣለካ። ናብ ዩሮፒያን ዩኒየን ከማን ክትኣቱ ከለኻ ክተመዝግቦ ኣለካ። እዚ ከዓኒ ከይሓተቱኻ ክተመዝግቦ ኣለካ። ምስ ሓተቱኻ ኣይኮንከን ክተመዝግቦ ዘለካ። እዚ ኣገዳሲ እዩ። እንድሕር ምስ ሓተቱኻ ነጊርካዮም ከም ገበን እዩ ዝቁፅር። ኣብ ውሽጢ ዩሮፒያን ዩኒየን ግን ንኣብነት ካብ ጀርመን ናብ ዓዲ ጥልያን ኦስትርያ እንድሕር ከይደ ብማኪና ንኣብነት ክመዝግቦ የብለይን። እንተተሓቲተ ግን ክነግሮም ኣለኒ ካበይ የምፅአዮ፣ ስለምንታይ እየ ዝማልኦ ዘለኹ፣ ቀንዲ ከዓኒ ካበይ እዩ እቲ ገንዘብ፣ ብናይ ቢዝነስ ወይ ብምንታይ እየ ኣጥርየዮ፣ ክሓቱኒ ይፍቀደሎም እዩ። 50,000 ወይ 100,000 ወይ ዝያዳ ከማን ክትሕዝ ትኽእል ኢኻ ኣብ ውሽጢ ዩሮፒያን ዩኒየን እንድሕር ኮይኑ። ግን እቲ መምፅኡ ስኒ ክትምልሰሎም ኣለካ፣ ልክዕ ከዓ ክትምልሰሎም ኣለካ። ምስክር ከዓ ክህልወካ ኣለዎ ማለት እዩ። ካብ ናትካ ባንክ እንድሕር ኣውፂኻዮስ፣ እዎ፣ እዚ ካብ ናተይ ባንክ የውፅዮ፣ ብባንክ ትራንስፌር ክሰዶ ስለ ዘይደለኹ ድዩ፣ ወይ ኣብ ገዛኻ እንድሕር ነይሩ፣ ኣብ ገዛኻ ከማን ከመይ ጌርካ ክንድኡ ገንዘብ ኣጥሪኻ፣ ምስክር ክህልወካ ኣለዎ። ንሳቶም ሕጂ እዚ ኩሉ ግዜ ዜርካ ዜርካ ስኒ እንታይ እዮም ዝደልዩ? እዚ ቴሮሪዝም ድዩ፣ ክራይም ድዩ፣ ወይ ኢሊጋል ኣክቲቪቲ ዝኾነ ነገር ስኒ መታን ከይበዝሕ ወይ ያ ኮንትሮል ክገብርዎ ስለ ዝደልዩ፣ ካብ ኩሉ ከዓኒ እንድሕር እቲ ኣይደንቲቲ ናይቲ ሰብ ከዓኒ ክፈልጥዎ ይደልዮም። እቲ ገንዘብ ምንቅስቃስ ብባንክ እንድሕር ተንቀሳቒሱ ጥራይ ስኒ ዝያዳ ኢንፎርሜሽን ኣለካ። ካበይ ናብ መን እዩ ዝኸይድ ዘሎ፣ ብምንታይ ኣትዩ፣ ዝያዳ ኢንፎርሜሽን ኣለካ። ኩሉ ግን ብካሽ እንድሕር ኮይኑ ስኒ ክትከታተሎ እቲ ምንቅስቃስ ናይቲ ገንዘብ ከማን ብጣዕሚ ከቢድ እዩ። ስለዚ እቲኦም መንግስቲ ከማን ኩሉ ግዜ መዓስ እዮም ዝፍትሹ? እንድሕር ጥርጣረ ኣለዎም ማለት እዩ። ንኣብነት ኣብ ኤርፖርት ከምዚ ትፈልጥዎ ሃንደበት ንዓስከ ክንፍትሸካ ኢና ክብሉካ ይፍቀደሎም እዩ። ስለዚ ኣቐዲምካ ክተመዝግቦ ይሕሸካ። ብርከ እቲ መቕፃዕቲ ናቱ ይበዝሕ ካብ እቲ ትኸስበሉ ማለት እዩ። እቲ ሪስክ ተኣትዎ ከዓኒ ድማ ብዙሕ ፈተሻ እዩ ዘሎ። ያ ማለትስ ድሕሪኡ ዝጥርጥሩኻ ይገድድ ካብ ዝገበርካዮ ምናልባት። ስለዚ እቲ ዝበለፀ ክትገብሮ ትኽእል ኣቐዲምካ ክተመዝግቦ ናብ ኤውሮጳ ክትኣቱ ከለኻ ወይ ካብ ኤውሮጳ ክትወፅእ ከለኻ ልዕሊ 10,000 እንድሕር ኮይኑ፣ ብፎርሙላ ጌርካ ኢኻ ከዓ ንተመዝግቦ። ብቴሌፎን ወይ ብክስታይ ጥራይ ኣይኮነን፣ ያ ብቓል ጥራይ ኣይኮነን፣ እቲ ቃል ኣይሰርሕን እዩ ብዚ። ኣብ ውሽጢ ኤውሮጳ ከዓ እንድሕር ኮይኑ እቲ ሓቂ ምንጋር፣ እቲ ምስክር ምህላውካ ከዓ ኣገዳሲ እዩ። ትሕቲ መንግስቲ እንድሕር ትነብር ኮይንካ ንኣብነት ቀጻሊ 30,000 ግን እንድሕር ረኺቦምልካ፣ እዚ ንኣብነት ወይ 20,000 ወይ ጎደሎ ይኹን ከማን፣ ትሕቲ መንግስቲ እንድሕር ኮይንካ ያ ካብኡ ኣጸቢቑ ዝተሓተ ከማን እንድሕር ረኺቦምልካ፣ ቀልጢፎም ናብ ካልእ ጥርጣረ ስለ ዝኸዱ ምጥንቃቕ ኣገዳሲ እዩ። ኣብ ኢድካ ከማን 1000 ከማን ጥራይ እንድሕር ኮይና፣ መወዳእታ ወርሒ 1000 ኣብ ኢድካ እንድሕር ረኺቦምልካስ ከመይ ገይሩ ደኣ ይኣኽለካ ኣሎ ወይ ካበይ መፂኡ ኢሎም ስኒ ናይ ግድን እዮም ዝሓቱ። ከምኡታት ኬስ ከማን ይፈልጥ እየ ኣነ፣ ብዘይ ምኽንያት ጠጠው ዘበሉኻ ብሕልፊ ኣብ ፍሉይ ጎደናታት እንድሕር ነዊሕ ጠጠው ኢልካ በዓል ከምዚ ትሬን ስቴሽን ድዩ ገለ ድዩ፣ ጠጠው እንድሕር ኢልካ ንነዊሕ ግዜ፣ ሃንደበት መፂኦም ክፍትሹኻ ክእሉ እዮም። ኩሉ ወረቃቕትኻን ጁባኻን ኩሉ ክፍትሹኻ ይፍቀደሎም እዩ እንድሕር ጠርጢሮም ገለ ማለት እዩ። ኣብኡ ሕጂ ገለ እንድሕር ረኺቦምልካ 1000 ከማን ትኹን ወይ 800 ከማን ትኹን ትሕቲ መንግስቲ ከለኻ መወዳእታ ወርሒ እንድሕር ኮይኑ መጀመርያ ወርሒ ከማን ኣብ ኢድካ ክንድኡ ክህልወካ ዳርጋ ኣይክእልን እዩ። ትሕቲ መንግስቲ እንድሕር ትነብር ኮንካ ማለት እዩ። ከም ሓገዝ ጥራይ እንድሕር ይህቡኻ ኮይኖም ማለት እዩ። ክንድኡ ክተጥሪስኒ ከቢድ ስለ ዝኾነ ስለ ዝፈልጥዎ፣ ቀልጢፎም ናብ ካልእ ጥርጠራ ኣትዮም ናብ መርመራ እዮም ዝኣትዉ። እንታይ ኢኻ ትሸይጥ፣ እንታይ ኢኻ ትገብር፣ እንታይ ክትገብር ፀኒሕካ ኣብዚ ትሬን ስቴሽን፣ ካልእ ዲኻ ትሸይጥ፣ ካልእ ገበን ድዩ ዘለካ ኢሎም ብዙሕ እዮም ዝምርምሩኻ። ስለዚ ኣብ ከምዚ ከማን ምጥንቃቕ የድልዩ። እንድሕር ያ ብብዝሒ ኢድና ገንዘብ ኣሎስኒ ብዙሕ፣ ያ ኣብ ከምኡ ቦታታት ዘይምርኻብ፣ ያ ስለ ትሕቶ ናቶም ዝገድድ ማለት እዩ። ስለዚ እዚ ኣገዳሲ ትብልዎ ተስፋ ይገብር። ከምቲ ኣብቲ ሓንቲ ቪድዮ ዝበልክዋ ከዓኒ፣ ቅድሚ ቁሩብ ዓመታት ኣብ ድላይካ ባንክ ከድካ፣ 1000 ቅርሺ እንድሕር ኣለካ በብ100 ናብ ከ200 ኣሽርፉለይ ወይ ናብ 500፣ ቀደም 500 ከሎ ማለት እዩ፣ ኣሽርፉለይ ክትብሎም ትኽእል ነርካ። ኣብዚ ቀረባ ግዜ ግን ናይ ግድን ናብቲ ናትካ ባንክ ጥራይካ ተኣቱ፣ እቲኦም ባንክ ዝፈልጡኻ፣ ናብኡ ከድካ ከዓኒ ቅድም እቲ ገንዘብ ትህቦም ዘለኻ ክተሽርፎ ዝደለኻ ናብ ናትካ ኣካውንት እዮም ዝእትዎ፣ መታን እቲ መንግስቲ ክርኢ፣ ገንዘብ ተሽርፍ ከም ዘለኻ። እቲ ናትካ ባንክ ካርድ ይሓቱኻ፣ ሓንሳብ ቡክ ይገብሮ ናብቲ ናትካ ኣካውንት ማለት እዩ። ሽዑ ከዓ መሊሶም ካብቲ ናትካ ኣካውንት እዮም ዘውፅልካ። ዝኾነ ሰብ ስኒ እዚ ክርድኦ ይክእልኒ፣ ገንዘብ ኣሽርፉለይ ኢልካዮም ስኒ ስለምንታይ ደኣ ናብታ ናትካ ኣካውንት ይእትውዎ? እዚ ከዓኒ ከምቲ ክብለኩም ዝፀናሕኹ ምቁፅፃር ነቲ ሰብ ኢልካ ኢኻ ማለትስ፣ ከመይ ገይሩ እዩ መዓልታዊ 1000 ዝቕይር ዘሎ? ፅባሕ ንኮስኒ፣ ንዓኻ ከማን ኣይርድኣካን ናብቲ ናትካ ኣካውንት ከም ዝገብርዎ ዘሎ ኣይብሉኻን እዮም። ከማን ከምቲ ዝስብሃልኩሎም ናትካ ባንክ ካርድ ትኽበኒ ትኽእል እዮም ዝብሉኻ። ኣብኡ ከሎ ቡክ ይገብርዎ፣ መሊሶም ከዓ የውፅዎ፣ ሽዑ ይህቡኻ ማለት እዩ። ግን እንታይ እዩ ዝርእየና እዚ? ድሮ ኣመዝጊቦሞ ብሽምካ ማለት እዩ። እንድሕር ቀፃሊ ከምኡ ትገብር ኮንካ ከዓኒ፣ ሓደ ሕቶ ክመፃካ ክእል እዩ። ወይ ድማኒ፣ ብዙሕ ግዜ ከዓ እንታይ ኣሎ ኣብቲ ውሽጢ ባንክ ከማን ንባዕሎም ገለ እንድሕር ጠርጢሮም፣ ያ፣ ካልእ ዲፓርትመንት ኣሎ፣ GVG Beauftragter ዝበሃል። ከምዚ እንታይ ማለት እዩ? እዚ ከዓኒ እቲ ከምኡታት ኮንትሮል ዝገብር ናቶም ዲፓርትመንት ኣለዎም፣ ናቶም ኣብታይሉንግ ኣለዎም። እሳቶም ናብኦም ይቕፅልዎ፣ እሳቶም ከዓ ናብ መንግስቲ ከመሓላልፍዎ ይኽእሉ እዮም። ቅድም በዓሎም ይከታተሉኻ፣ ድሕሪኡ ግን እንድሕር በዚሑ፣ ብውሽጢ ናብ መንግስቲ እዮም ዘተሓላልፍዎ። እቲ መንግስቲ ከዓኒ ይግድዶም እዩ፣ እቲ ሕጊ ኣሎ። እንድሕር ገለ ጥርጣረ ርኢኹም ናይ ናትኩም ዓሚላት፣ ናይ ባንክ ዘለዎ ዓሚላት ኣብ ባንክ ናትኩም ዘለዉ ዝኾነ ጥርጣረ ንዓና ኣመልክቱልና እዮም ዝብሉ። ስለዚ እዚ ከማን ኣገዳሲ እዩ። ያ ኣበይ ክፈልጡኒ ወይ ኢልካስኒ ብጌጋ ርድኢት፣ ከምኡታት ዘይምግባር፣ ሓንሳ ሓንሳ ከማን ናትካ ገንዘብ ይኸውን ማለት ምስ ገበን ዝተሓሓዝ ዘይብሉ ይኸውን፣ ግን፣ ፅቡቅ ኣይኮነን ኣብ ጥርጣረ እንድሕር ኣቲኻ ማለት እዩ። ስለዚ ኣብ ከምዚ ከማን እዚ ምፍላጡ ስኒ ኣገዳሲ ይብሎ ማለት እዩ። ናብ ናትካ ኣካውንት ከዓኒ ንኣብነት፣ ገንዘብ ክትእትው እንድሕር ደሊኻ ልዕሊ 10,000 እንድሕር ኮይኑ ከዓኒ ኩሉ ግዜ እቲ ኣብ ባንክ፣ ክትሓተካ ይፍቀደላ እዩ። ካበይ ኣምፂኻዮ እዚ ገንዘብ፣ በየናይ ስራሕ ኢኻ ረኺብካዮ ወይ ኣበይኻ ስዒርካዮ ወይ ያ መን እዩ ከም ህያብ ሂብካ፣ ኩሉ ብግልፂ ያ ክተረድኦም ኣለካ። ወይ ፅሑፍ ከማን ክህልወካ ኣለዎ። ብኣፍካ ጥራይ ዘይኮነስኒ፣ ብቃል ጥራይ ዘይኮነስ ዝኾነ መረጋገፂ ክህልወካ ኣለዎ። እንድሕር ህያብ ኮይኑ ከማን ዝኾነ ክስታይ ኣሎ፣ ናይ ህያብ ኮንትራት ትገብሮ ኣሎ። ክሓቱኻ ይፍቀደሎም እዩ። ምስክር ክተምፅእ ኣለካ። እቲ ህያብ ዝሃበካ ሰብ ከዓ ስለምንታይ ይህብካ? ብዙሕ ናይ ህያብ ንባዕሉ ስኒ ንባዕሉ ሓደ ኣርእስቲ እንድዩ። ኣብ ጀርመን ብሕልፊ፣ ፐርከ ብዙሕ እንድሕር ኮይኑ ኣብኡ ከማን ኩሉ ግዜ ከተመልክቶ ኣለካ፣ ከተመዝግቦ ኣለካ። ኣብዚኣ ቪድዮ እዚኣ ከምኡ ኣይምፅን እየ። እንድሕር እዚ ዘገድሰኩም ኮይኑ ግን፣ ኣብ ታሕቲ ክትፅሕፉለይ ትኽእሉ ኢኹም። ናይ ከምኡታት መሊስና፣ ንእሽተይ ካልእ ቪድዮ ክንሰርሕ ንኽእል ኢና። ብጠቕላላ፣ ካብ ካልእ ኣካውንት እንድሕር ኮይኑ ከማን ናትካ፣ ስቴትመንት ኦፍ ኣካውንት ናይቲኦም ካልእ ኮንቶ ኣውስቱግ የድልየካ እዩ። ዝኾነ ምስክር ስኒ የድልየካ እዩ። እዝን እዝን እዩ ኢልካ ከማን ክትርድኦም ኣይትኽእልን ኢኻ። እንድሕር እሱ ብከምኡ ዘይዓገቡ ከማን መሊሶም ክትኽትኹኻ ወይ ክሓቱኻ ይምልከቶም እዩ። እቲ ሕጊ ከዓ ይግድዶም እዩ። እሳቶም ደልዮሞ ኣይኮኑን። እቲ ሰራሕተኛ ኣብኡ ዝሰርሕ ስርሑ ጥራይ ዝሰርሕ ዘሎ እቲ ሕጊ እዩ ዝግድዶ። ስለዚ ኣገዳሲ ዝብሎ ያ፣ ቅድሚ ዝቁሩብ ግዜ ከማን፣ ያ፣ ፀገም ኣይነበረን። ግን ካብ ወርሒ 8፣ ዕለት 8 2021 እዚ ሕጊ ቀይሮሞ ማለት እዩ። ኣብዚ ቀረባ ግዜ ማለት እዩ፣ ዓሚ ማለት እዩ። እምበር ኣነ ንባዕለይ ከማን ካብኡ ንላዕሊ፣ ማለትስ ካብ ሓደ ናብ ሓደ ክተንቀሳቐስ ትኽእል ኢኻ፣ ኔርካ። ሕጂ ግን ኣብ ከምዚ ሕቶታት ኣሎ። ስለዚ ምጥንቃቕ የድሊ። ብዚ ከማን ከምዚ ትርእይዎ ዘለኹም እቲ ሕግታት፣ ቀልጢፉ ይቕየር ኣሎ። ድማ ከዓ ናብ ኮንትሮል ዝኸይድ እዩ ኩሉ ማለት እዩ። እንድሕር ናብ ካልእ ባንክ ትእትዎ ደሊኻ ከዓኒ ከምዚ ንኣብነት፣ ያ፣ ኣብ በርሊን ኣለኻ፣ ንስኻ ናትካ ኣካውንት ግን ኣብዚ እዩ፣ ኣብ ፍራንክፈርት እዩ። ግን ብካልእ ባንክ ጌርካ ክተተሓላልፎ ደሊኻ፣ ስለዚ ክትእትዎ እንድሕር ደሊኻ ናብኡ ኣብ ክንዲ ኣብ ኢድካ ትሕዞ፣ እንታይ እዮም ዝሓቱኻ? ካብ 2500 እዮም ድሮ ዝሓቱኻ። 10,000 ከማን ኣይፍቀደልካን እዩ። እቲኦም ገዛ ስለ ዘይፈልጡኻ፣ ኣብ በርሊን ዘለዉ ባንክ ስለ ዘይፈልጡኻ፣ ናትካ እቶት ከመይ ከም ዝኾነ ኖርማል ካብ 2500 ንላዕሊ ዘሎ፣ ክሓቱኻ ወይ ካብ 2500 ንንዮም ወይ 2500 እንድሕር ኮይኑ ክሓቱኻ ይፍቀደሎም እዩ። ስለዚ፣ እዚ ኸማን ኣገዳሲ እዩ። እቲ ገንዘብ፣ ካበይ ኣምፂኻዮ፣ ስለምንታይ ኣብ በርሊን ኮንካ ትእትዎ ኣለኻ፣ ምስክር ከለካ ድዩ፣ ክሓቱኻ ይፍቀደሎም እዩ። ስለዚ ስኒ እዚ ኸማን ኣገዳሲ እዩ። እቲ ቀንዲ ኸማን ሕጂ መሊሶም ዝቐየርዎ፣ ንኣብነት እዚ፣ ጎልድ፣ ሲልቫ ገለ ክትገዝእ ከለኻ ካብ ዕለት 1 ወርሒ 1 2020 ዝቐየርዎ እዚ ኸማን፣ ክሳብ 1999 ጥራይ እዩ፣ ዝፍቀደልካ። ልዕሊኡ እንድሕር ኮይኑ ከዓ ያ ምስክር ክተምፅእ ኣለካ ማለት እዩ። እዚ ከዓ ስለምንታይ እዮም ዝገብርዎ? ኩሉ ሰብ ሕጂ ምስቲ ኢንፍሌሽን ገለ ስለ ዘሎ፣ ኩሉ ሰብ ወርቂ ስለ ክገዝእ ዝደሊ ብብዝሒ፣ ያ፣ እቲ ገንዘብ ካበይ እዩ ዝመፅእ ዘሎ? እቲ ገንዘብ ብገበን ዝኣተወ ንኣብነት እንተነ ብገበን ኮይኑ ኣብ ወርቂ እንድሕር ኣሽሪፍካዮ፣ ያ፣ ትሓፅቦ ኣለኻ ማለት እዩ። ናብ ሊግል ገንዘብ ትቕይሮ ኣለኻ ማለት እዩ። ገንዘብ እንድሕር ዘይኮነ ኸማን ግን እቲ ወርቂ ንባዕሉስ ናብ ገንዘብ ፅባሕ ንኮ ክትልውጦ ስለ ትኽእል፣ እዚ ከዓ ንመሊሶም ኣትሪሮሞ ማለት እዩ። ስለዚ እዚ እታት፣ ኣገዳሲ እዩ ክንፈልጦ፣ ድማ፣ ካብ ዓዲ ናብ ዓዲ ከዓ እቲ ሕግታት፣ ስለ ነንበይኑ ዝኾነ ከምቲ ኣብ መጀመርያ ዝበልኩኹም እሰን ከዓ ንበብሓደ ክነግረኩም ክፍትን እየ። ሕጂ ኣብዚ፣ ንኣብነት፣ እቲ ሊሚት ኣብቲ ዓድታት ዘሎ እቲ፣ ቤልጅየም ንኣብነት ክሳብ 3000 እዩ ዝፍቀድ፣ ፈረንሳ፣ ፖርቱጋል፣ ከዓኒ፣ ክሳብ 1000 እዩ ዝፍቀድ። ኣብ ፈረንሳ ግን እቲ፣ እዚአን ዝበልኩኹም እባ ቤልጅየም 3000 እዩ ዝፍቀድ፣ ፈረንሳ፣ ፖርቱጋል ክሳብ 1000 እዩ ዝፍቀድ፣ ግሪስ ከዓኒ 500 እዩ ዝፍቀድ ጥራይ፣ ክትንቀሳቐስ ወይ ብኡ ክትገዝእ። ግን ማኪና ክትገዝእ ከለኻ ግን እዚአን ሰለስተ ዓዲ ዝበልክዎን፣ ያ፣ ክስታይ፣ ልዕሊኡ እዩ ዝፍቀደልካ ጥራይ ዝብል ኢንፎርሜሽን እየ ረኺበ። ክንደይ ዝፍቀደልካ ኣይፈልጥን እየ ልክዕ። ኣብ ማኪና ግን እዚ፣ ውሑድ ገንዘብ ስነ ኣይሰርሕን እዩ ማለት እዩ። ልዕሊኡ ከም ዝፍቀደልካ፣ ጥራይ ክብለካ ዝኽእል፣ ግን ብዝያዳ፣ ኣብቲ ዓድታት እንድሕር ኣለኹም ባዕልኹም ክትሓቱ ይሓይሽ ኩሉ ግዜ። እዚ ከም ብጠቕላላ ሓበሬታ እዩ ዝህብ። ዝኾነ ነገር ኣብዚ ዝብሎ፣ ከም ሂንት እዩ ማለት ክትፈልጦ፣ ባዕልኻ ከዓኒ ክትሓትት ኣገዳሲ እዩ። እቲ ሕግታት ክቕየር ይኽእል እዩ። ሎሚ ዝበልክዎ ጽባሕ ኣይሰርሕን ይኸውን። ስለዚ ኩሉ ግዜ ብጥንቃቐ ምስማዕ እዩ። ግን እቲ ሕጊ ከም ዘሎ ንባዕሉ ምፍላጥ ኣነ ኣገዳሲ እየ ዝብሎ። ጽባሕ ንግሆ ከማን እንድሕር ተቐይሩ፣ እስኻ ተጠንቂቕካ ትጸንሕ ድማ ባዕልኻ ከዓኒ ትሓትት ኣብ ከምኡ ጉዳያት እንድሕር መሊስካ ኣብቲ ትብገሰሉ ግዜ ወይ ኣብቲ ትንቀሳቐሰሉ ግዜ እዚ ኣርእስቲ ንዓኻ ዝትንክፍ እንድሕር ኮይኑ ባዕልኻ ሪሰርች ክትገብር ይኽእል እዩ። ዝኾነ ነገር ኣብ ኢንተርነት ብጠቕላላ ትሰምዖ do your own research please። ማለት ሰብ ኢልኒ፣ ሰብ ነጊርኒ፣ መሲልኒ ኣይሰርሕን እዩ ብዛ ዓዲ። ሰሚዐዮ ኣይሰርሕን እዩ። ኣብቲ ሕጊ እንድሕር በፂሕና ኩሉ ግዜ ብርግፀኛ ዝኸውን ወረቐት ድዩ ወይ ኢንፎርሜሽን ድዩ ክንሓትት ኣለና። እዚ ምስማዕኹም ፅቡቕ እንድዩ፣ ግን ከም ውዱእ ኣይትቁፀርዎ በጃኹም። ከምዚ ሓደ መዓልቲ ሰሚዐ ነይረ፣ ስለዚ ስኒ ከምኡ ክኸውን ኣለዎ ክትብሉ የብልኩምን። ፐርከ እቲ ጠንቂ እንድሕር ኣባኹም መፂኡ ወይ ብሰንኪ እቲ ሕጊ መሊሱ ምቕያሩ፣ ንስኻትኩም ጥራይ ኢኹም ትሕተትሉ፣ ኣነ ኣይኮንኩን ዝሕተተሉ። ስለዚ እዚኣ መጠንቀቕታ ክህበኩም ይደሊ። ኣነ ከም ሓገዝ እንድየ ወይ ከም ሓበሬታ ዝጠቕመና ዝበልክዎ እንድየ ዘቕርቦ ዘለኹ። ግን ዝኾነ ያ ጌጋታት ክፍፀም ይኽእል ካባይ ሓደ ኣሎ፣ እቲ ሕግታት ክቕየር ይኽእል እዩ። ብዙሕ ነገር ኣሎ ኖ፣ ወይ ብጌጋ ርድኢት ክትርድኡኒ ትኽእሉ ንስኻትኩም፣ ሚስኣንደርስታንዲንግ ክህልወና ይኽእል። ኣብ ገሊኡ ከምዚ ትርእዩኒ ዘለኹም፣ ገሊኡ ቃላት ብትግርኛ ከዓ ስለ ዘይፈልጦ ወይ ሓሳባት ገሊኡ ብፅሩይ ክገልፅ ስለ ዘይክእል፣ እንድሕር ገለ ረኺብኩምለይ ከምኡ ከዓኒ ኣብ ታሕቲ ክትእርሙኒ ደስ ይብለኒ። ፀገም የብሉን፣ ንዓይ ከማን ትምህርቲ እዩ። ኣነ ካባኹም ክምሃር ከማን ደስ ይብለኒ። ድማ ቃላት ብኻልእ ቋንቋ እንድሕር ሓዊሰ ሓንሳ ሓንሳ ፈፂሞ ኣይፈልጦን እየ ወይ ያ ይጠፍኣኒ። ስለዚ እንታይ ኣነ ምስ በልኩ፣ ኣብ ከምዚ ከማን ኤክስቼንጅ ክንገብር ደስ ምስ በለኒ፣ እቲ ኣቓል ዝተጠቐምኩላ ኣብ ካልኦት ሰባት፣ ኣብቲ ሕብረተሰብና ብዙሕ ፍልጥቲ ወይ እንድሕር ዘይኮነት ወይ ምሻለኩም ብዙሕ ትጥቀሙላ እንድሕር ዘይኮንኩም፣ ከምኡ ግምት እንድሕር ኣለኩም፣ ኣብ ታሕቲ እንተትፅሕፍዋ ደስ ምስ በለኒ። ብእንግሊዝ እንድሕር ኢለያ፣ ብእንግሊዝን ትግርኛ እንድሕር ፅሒፍኩምለይ፣ ኣነ ንባዕለይ ከማን ክፍትሾ ክፍትን እየ፣ ከፅንዖ ከዓ ክፍትን እየ ንመፃኢ ቪድዮ ማለት እዩ። ብዝከኣል መጠን እቲ ያ ትግርኛ ብፅፉፍ እንተ ከቕርበልኩም ብሕጂ ከማን ክመሓየሽ ተስፋ ይገብር። ስለዚ እዚኣ ብትሕትና ይሓተኩም። ኣብ ታሕቲ ንዓይ ትምህርቲ፣ ንኻልኦት ትምህርቲ፣ ከምኡ ጌርና ከዓ ንለዋወጥ ኣለና። ያ ሳምሃው ያ ቮካብለሪ ንምሃር ኣለና ማለት እዩ። ቃላት መዓልታዊ ንምሃር ኣለና፣ ብትግርኛ ድዩ ወይ በቲ ቋንቋና ድዩ፣ ብኻልእ ቋንቋ ድዩ፣ ንዓኹም ከማን ፅቡቅ እዩ። እቲኦም ካልኦት ጀርመን ብዙሕ ዘይትኽእሉ ወይ እንግሊዝ ብዙሕ ዘይትኽእሉ ክልቲኡ ትርእይዎ ኣለኹም። መዓልታዊ ከዓ ሓደ ቃል ትመሃሩ ማለት እዩ፣ ወይ ክልተ ቃል ከከም ዝፀሓፍኩሞ ማለት እዩ። ንስኻትኩም ኣብዚኣ እንድሕር ሓጊዝኩምኒ ብጣዕሚ ምስ ኣመስገንኩኹም። ኣብቲ ካልእ ቪድዮታት ከዓ ከምኡ ርኢኹምለይ ትኾኑ ኢኹም። ስለዚ ያ ብጣዕሚ የመስግነኩም። ኣብ ከምዚ እንድሕር ተሓባቢርና፣ እቲ ብዙሕ ስለ ትግርኛ ዘይጥቀመሉ፣ ያ ብኡ ከዓ ስለ ዘይተምሃርኩ፣ ኣብኡ ከዓ ስለ ዘይዓበኹ፣ እሱ እቲ ምኽንያት እምበር፣ ኣነ ንባዕለይ ብዝከኣል መጠን እንተዝከኣለኒ፣ እዚ ከምዚ፣ ያ ከምዚ ኣብ ዜና ትሰምዖም ትግርኛ፣ ፅፉፍ ትግርኛ፣ እንታይ ዝበሃል፣ ኤሪ ቲቪ ድዩ ወይ ኣብ ካልእ ዜናታት ከቕርበልኩም ደስ ምስ በለኒ፣ ግን እቲ ዓቕመይ እዚ ስለ ዝኾነ ክሳብ ዝመሓየሽ ከዓኒ ዓቕሊ ክትገብሩ ተስፋ ይገብር። ያ ዓዲ ጥልያን ከዓ ተሪፋላ። ሶሪ፣ ናብቲ ኣርእስትና ክንምለስ። ዓዲ ጥልያን ከዓኒ 2099፣ ያ very strange, I don't know ስለምንታይ 1 ኦይሮ ዘጉደሉላ ነቲኣ 3000። ኤኒወይ፣ 2099 እዩ ናይ ዓዲ ጥልያን ኣብ ዝለዓለ ብካሽ ክትከፍሎ ትኽእል ማለት እዩ። ኣብ ስፔን ከዓኒ 2500፣ ያ ኣብ ከምቲ ሪሰርች ዝገበርኩዎ ኣብ ናይ ማኪና ድዩ ኣብ ካልእ ግን ከምቲአን እቲአን ካልኦት ዓዲ ዝፈላልያ ኣይፈለዩን ማለት እዩ። ዓዲ ጥልያን ስፔን ብጣዕሚ ውሑድ እዩ። ብርክ ማኪና ክትገዝእ እንድሕር ደሊኻ ኣብዚ እዋን እዚ ስኒ ወላ ሓደ 2500 ስና ወላ ሓደ የብፅሓካን እዩ ብዙሕ ኢላ፣ ያ ብጣዕሚ ኣረጊት መኪና ክትከውን ኣለዋ። ስለዚ ስኒ እቲአን ካልኦት ዓዲ ብውሑዱ ኣብ ናይ ማኪና ምግዛእ እቲ ሊሚት ስኒ ኣይሰርሕን እዩ ጥራይ ረኺበዮ ዘለኹ። ግን ሊሚት ከዓ ይህልዎ። መሊስኩም ኣብቲ ዓድኹም ሕተቱ፣ ብዚኣ ከጠንቅቐኩም ይደሊ በጃኹም። ድማ ያ ናይ ፈረንሳ ከዓ ዝገረመኒ እቲኦም ፈረንሳውያን ክሳብ 1000 ጥራይ ዝፍቀደሎም ዝኾነ ነገር ክገዝኡ፣ ብካሽ ማለት እዩ። ብጀካ ማኪና ዝያዳ ይፍቀደሎም ከምቲ ዓንተወይ ዝበልክዎ። ወፃእተኛ እንድሕር ኮንካ ግን ተቐማጣይ ናይ ጀርመን እንድሕር ኮንካስ ክሳብ 10,000 እዩ ዝፍቀደልካ። እዚኣ ከማን ብዙሕ ኣይትወሓጠልካን እያ፣ ኣይትርዳእካን እያ ከማን። ግን ከምቲ ዝርዳእኒ ኩሉ ግዜ ከምዚ እንድሕር ኮይኑ እቲ ሕግታት እንታይ ማለት እዩ? እቲ ሃገር ካብ ካልእ ዓዲ ገንዘብ ክኣትዎ ይደሊ እዩ ማለት እዩ። ስለምንታይ ነቲ ኢኮኖሚ ፅቡቅ እዩ። ኩሉ ግዜ ብብዝሒ እንድሕር ያ ገንዘብና ናብ ሓደ ዓዲ ንወስዶ ኮይና ወይ ብሆሊዴይ ዲኻ ትገብር ኣብኡ ንዕረፍቲ ኢልካ ዲኻ ትኸይድ ወይ ያ ሸቐጥ ኢልካ ዲኻ ትኸይድ ንስራሕ ኢልካ ዲኻ ትኸይድ፣ እቲ ገንዘብካ ብብዝሒ ካብ ካልእ ዓዲ ናብ ካልእ ዓዲ ክትወስዶ ከለኻ ነቲ ኣብኡ ዘሎ ኢኮኖሚ ስኒ ብጣዕሚ ያ ፅቡቅ እዩ። ዝኾነ መንግስቲ ስኒ ዝትምነየሉ ማለት እዩ። ብርከ ሓድሽ ገንዘብ እንድሕር መፂኡ ብቲ ዓዲ፣ ያ ኣብቲ ዓዲ ይንቀሳቐስ ኣሎ። ኣብቲ ዓዲ ከዓኒ ነቲ ያ ሸቐጥ ተማሒሾ ኣለኻ ማለት እዩ። ስለዚ ዓቢ ተራ እዩ ዝፃወት። ኣበይና ገንዘብና ነጥፍኦ ዘለና፣ ናበይ ዓዲ ከይድና ኢና ክነጥፍኦ? ያ ስለዚ እዚኢታት ከማን ስኒ እወያ ክንከውን ኣገዳሲ ይብሎ። ያ ሕጂ ንኣብነት ኣቑሑት እዘዝ እንድሕር ኣለና፣ ካብ ዓድና እንድሕር ኣዚዝና፣ እቲ ካብ ዓድና ዝርከብ እሱ ንባዕሉ ሓገዝ እዩ ነቲ ዓዲ። ስለዚ ኣብ ክንዲ ብዚ ትገዝኦ ኣብ ዓድና ከም ንኣብነት እዩ ኣብ ዓድና እንድሕር ኣሎ ማለት እዩ። ያ እሱ ከማን ወሳኒ እንድዩ። እንታይ ኣቕሓ ኣበይ ይርከብ ግን ብጠቕላላ እዚ ንባዕሉ ሓደ ኣገዳሲ ነጥቢ እዩ። ገንዘብናስ ያ ኣብቲ ነቲ ዓድና ክሕግዞ ዝኽእል ክነጥፍኦ ደስ ይብል ማለት እዩ። እምበኣር ክሳብ ኣብ መወዳእታ በፂሕና ኣላ ናይ እዚኣ ቪድዮ። ኣብ ታሕቲ እንታይ ተመክሮ ከም ዘለኩም ወይ እንታይ ሕቶ ከም ዘለኩም በዚ ኣርእስቲ እዚ እንተትፅሕፉለይ ደስ ምስ በለኒ። ድማ ከዓኒ ነቲኦም ካልኦት ኣብ ያ በብዓይነቱ ዓዲ እንዲና ዘለና፣ ሙሉእ ዓለም እንዲና ዘለና፣ ነናትኩም ሕጊ ኣብ ታሕቲ ኣረጋጊፅኩም ማለት እዩ። እንተትፅሕፉለይ፣ እንተትፅሕፉ ደስ ምስ በለኒ ነቲኦም ካልኦት ከዓ ይሕግዝ ማለት እዩ። እቲኦም እስከዚኣ ሪሰርች ክገብራ እየ ባዕለይ፣ እስከ እንታይ እያ ትብለና ዘላ ክንፍትሾ ኢና ባዕልና ዝብሉ ከዓኒ ከምኡ እንተጌርኩም ደስ ይብለኒ። ነንሕድሕድና ሽዑ ንመሃር ማለት እዩ። እስከ ኣብ ዓደይ ከ ኣየናይ ሕጊ እዩ ዝሰርሕ ኢልኩም እንድሕር ሓቲትኩም ወይ ፈቲሽኩም ኣብ ታሕቲ ፅሒፍኩምልና ንኩላትና ይሕግዘና ይብሎ። እንታይ ዓይነት ኣርእስቲ ከዓኒ ደስ ይብለኩም ንዓኹም ወይ ኣገዳሲ ትብልዎ? ኣነ ሓሲበዮ ዘለኹ ብዙሕ እንድዩ ዘሎ፣ ግን ኣይናይ ቀዲመ ዝቕርበልኩም ጥራይ እዩ እቲ ሕቶ እምበር እቲ ኣርእስትታት ሓቂ ሓይሽ ብዙሕ ኣርእስቲ ኣኪበ ዘለኹ። ብርከ ያ ከምዚ ዝሪኦ ዘለኹ ብዙሕ ሓበሬታታት ዝጎድለና ስለ ዝስምዓኒ፣ ግን እስኻትኩም ከዓኒ ኣየናይ ደስ ከም ዝብለኩም እንተትነግሩኒ ዝያዳ ደስ ምስ በለኒ። ያ ክሳብ መወዳእታ ምሳይ ምፅናሕኩም ከዓኒ ብጣዕሚ የመስግነኩም። እዚኣ ኣጆና ቻነል ንኩላትና ከም ኤክስቼንጅ ፕላትፎርም፣ ከም ስፖርት ፕላትፎርም ክትኮነና እየ ዝደሊ። እሱ እቲ መደበይ። እቲ ሓሳባትና ነንሕድና ክንለዋወጥ፣ ከምኡ ከዓ ነንሕድና ክንዓቢ ወይ ብሓንሳብ ኮይና ክንዓቢ፣ ድማ ከዓ ነንሕድሕድና ክንደጋገፍ፣ ኣብ ዝኾነ ሽግር ዘለና ድዩ ወይ ሕቶታት ዘሎ ድዩ፣ ክንደጋገፍ ደስ ምስ በለኒ ነይሩ። ድማ እንታይ ከዓ ደስ ምስ በለኒ ካብ ቁፅሪ 1 ክሳብ 10 እንድሕር ኢለኩም ሓደ ስካላ ከምዚ ነጥቢ ናይ ትምህርቲ ማለት እዩ። ዝበለፀ 10 ንበሎ። ኣየናይ፣ ወይ 10 ካብ 100 ካብ 100 ረኣይዎ። ኣየናይ ቁፅሪ ትህብዋ እዚኣ ቪድዮ ደስ ምስ በለኒ ክፈልጥ፣ እንታይ ክሳብ ክንደይ ጠቃሚ ትብልዋ? ያ እዚ ኩሉ ደኣ ንፈልጦ ነርና፣ ዋይ እዚ ደኣ ናይ ቀደም እንድዩ ዲኹም ትብሉ? ወይ ድማ ኦይ፣ እዚ ደኣ ብዙሕ ነገር ኣይፈለጥኩን ነይረ፣ ፍርቁ ግን ፈሊጠዮ ነይረ ወይ ኩሉ ይፈለጥክዎ ነይረ ኢልኩም ኣብ ታሕቲ እቲ ጠቓሚ እትብልዎ ወይ ኣይናይ ስኬል ከም ትህቡኒ ኣብኡ ጸሓፉለይ እሞኒ ንዓይ ከም ሓደ ነቐፌታ ወይ ፊድባክ ድዩ፣ ነቐፌታ ድዩ ዝበሃል? ፊድባክ ደስ ይብለኒ ማለት እዩ። ወይ ዝኾነ ክሪቲሲዝም እንድሕር ኣለኩም፣ ነቐፌታ እንድሕር ኣለኩም ከማን ኣብ ታሕቲ ክትጽሕፉለይ ደስ ይብለኒ። ስለዚ ክሳብ ዝመጽእ ዘሎ ቪድዮና፣ ኣጆኻ፣ ኣጆኺ፣ ኣጆና ክብለኩም ይደሊ። ክሳብ፣ ሰናይ መዓልቲ ይግበረልና፣ ሰናይ ግዜ ይግበረልና፣ ኣብ ዘዘለናዮ ሰላም ንርከበሉ ግዜ ይግበረልና። ብሩኽ ቅነ። ቻው።